ሰላም ሰላም ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ኩሉ ሰላም ክኸውን በዓል ምሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ከዓኒ ብዛዕባ ናይ ታክሲ ማንጃ ፍቓድ ብኸመይ ነውፅእ ገለ ከርእየኩም። እቲ ዘድልየና መጻሕፍቲ፣ ታክሲ ክንመሃር ከለና ዘድልየና መጻሕፍቲ ከመይ እዩ ገለ ከርእየኩም እየ። ኣበይ ኬድኩም ክትልቅሕዎ ትኽእሉ ወይ ክትገዝእዎ ትኽእሉ ገለ ከዓኒ ክገልጸልኩም እየ። ከምኡ እውን ናይ ቲዮሪ ብኸመይ ትገብርዎ፣ ብኦንላይን ከመይ ጌርኩም ቆጸራ ትሕዙ፣ እቲ ናይ ምዝዋር ከዓ ከምኡ፣ ኩሉ ሓፈሻዊ ብሕጽር ዝበለ መግለጺ ከብርሃልኩም ክፍትን እየ። ሕጂ ብቐጥታ ናብታ ትምህርቲ ከብለኩም። Let us go። ሰናይ ምክትታል። እተን ዘድልያኹም መጻሕፍቲ እዚአን ክልተ እየን እትርእይወን ኣለኹም። እዚአን እየን ዝኾና ዘለዋ። እዚኣ ሾራ ታክሲ ትብል ዘላ። እዚኣ ሓንቲ ማለት እዩ። እዚኣ ብዛዕባ እቲ ሕጊ ናይ ታክሲ፣ ኩሉ ከመይ ጌርካ ንሓደ ዓሚል ተጓዕዞ ብጽቡቕ፣ ሕግታት እንታይ እዩ፣ ኩሉ ናይ ቆልዓ፣ ናይ ዓበይቲ፣ ናይ ገለ ኩሉ ብኸመይ ብውሑስ ኣገባብ ካብትን ናብትን ተባጻጽሖም፣ ገለ ብኸመይ ኣቀባብላ ትቕበሎም፣ ገለ ኩሉ እዚ ሕጊ ዝነግር ማለት እዩ። ብምሉእ እቲ ናይቲ ሕጊ ናይቲ ታክሲ ስታይ ዝምልከት ማለት እዩ። እዚኣ መጽሓፍ እዚኣ ናይ ከምኡ እያ ትገልጽ። እዚኣ ኣገዳሲት ናይ ሕጊ ማለት እዩ። ኦኬ፣ ኣብዚኣ ከዓ ንኸይድ። ኣብዚኣ ትርእይዋ ዘለኹም እዚ ስቨርያ ቬግታል ዝብል ኣሎ። ረኣየኩም ኣሎ ድዩ? ያ፣ እዚ ኸዓ ትርእይዎ ዘለኹም ናይ ካርታ ማለት እዩ። GPS ገለ ማለት እዩ። ኩሉ ግዜ ሕጂ ምስ GPS ኢኻ ክትጻወት ትውዕል ማለት እዩ። ኣውቲስታ ናይ ታክሲ ገለ እንትኾንካ GPS ጽቡቕ ጌርካ ክትመልኮ ኣለካ ማለት እዩ። GPS ኣብኡ ትርኢ፣ በየን ጎደና ትኸይድ፣ በየን ኣሎ ጻዕቂ ትራፊክ፣ በየን ኣሎ ስታይ። ኣብ GPS ኩሉ ይሕብረካ እዩ፣ በየን ኣሎ ነጻ። ከምዚ ጽዑቕ ትራፊክ ገለ እንተሃልዩ ቀይሕ የርእየካ እዩ እቲ GPS ገለታት። ካልእ ከኣ ኣሎ፣ ትጥቀመሉ ጎደናታት በየን ትኸይድ ገለ ማለት እዩ። ሕጂ ከርእየኩም ኣብዚ ትርእይዎ ኣለኹም ዝኹሉ፣ እዚ ቀጠልያ ዘሎ ብሃይወይ ማለት ልዑል ፍጥነት፣ እዚ ሞተርቬግ ይብሎ በዛ ዓዲ፣ እዚ ከዓ ላንድስቬግ ይብሎ፣ እዚ ናይ 70 ናይ 80 ገለ ማለት እዩ። እዚ ከዓ እዚ ትሕት ዝበለ ፍጥነት ዘለዎ። እቲ ካልእ ብጻዕዳ ዘሎ ከዓኒ ከምዚ ኖርማል ናይ 30 ናይ 40 ገለ ንኣሽቱ ጎደናታት ማለት እዩ። ብዝኾነ ኩሉ እዚ ክትርእይዎ ትኽእሉ ኢኹም። ብዛዕባኡ እዩ ዝገልጽ፣ ትርእይዎ ኣለኹም። ዓቢ መጽሓፍ እዩ፣ ብምሉእ ካርታ ናይ ዝደለኹሞ ዓለም ኣሎ ኣብዚ ማለት እዩ። እዚ ከዓ ናይቲ ከተማታት ወይ ናይ ሃገራት ኣብ ዝደለኻዮ ኩሉ በብቁጽሩን በብኮድን ኣለዎ፣ ናቱ መምርሒታትን ናቱ ውስታይን ኣለዎ። ብዝተረፈ ኢንፎርሜሽን ኣሎ ኣብዚ ናይ ፈለማ ክትኣቱ ከለኻ፣ ካብ ፈለማ ክሳብ መወዳእታ፣ ቋንቋ ጸገም ዘይብልካ እንተኾይኑ በቲ ዘለኻዮ ዓዲ ማለት እዩ። ኣብ ኤውሮጳ ኣብ ኩሉ ሃገር ተመሳሳሊ እዩ ኩሉ እቲ መጽሓፋት፣ ግን ቋንቋ እዩ ዝፈላለ ማለት እዩ። እምበር ሕጎም ሓደ ስለ ዝኾነ ዋላ እቲ መጽሓፍቲ ዋላ ሓንቲ ፍልልይ የብሉን ማለት እዩ። ዝኾነ እዘን ትርእይወን ዘለኹም ክልተ መጽሓፍ ከምዚኣ እያ ማለት እዩ። እዘን ክልተ ካብ ላይብረሪ ክትልቅሑ ትኽእሉ ኢኹም ማለት እዩ። ኣብ ዘለኹም ሃገር ኣብ ዝኾነ ኣብቲ ላይብረሪ ከይድኩም ክትልቅሕዎ ትኽእሉ፣ ወይ ከዓኒ ክትገዝእዎ ትኽእሉ ማለት እዩ። ብዚ ጎግል እዚ ተጽሒፍኩሞ ብኦንላይን ዝሸጥዎ ስታይ ኣለዉ። እቲኦም ትራፊክ ስኮላ ገለ ዝበሃሉ፣ ወይ ኣብኡ ከይድኩም ከዓ ክትውከስዎም ትኽእሉ፣ ሸጥኩልኩም ይኽእሉ ይኾኑ። እምበር ብኦንላይን ከማን ክትገዝእዎ ትኽእሉ ኢኹም። እዚ ካብ ምግዛእ ግን ኣነ እንታይ ሪኮመንድ ይገብረልኩም፣ ካብ ላይብረሪ ክትልቅሕዎ ተመራጺ ማለት እዩ። ትሪእዎ ኣለኹም። እዚ ናይ ሕጊ እያ ከም ዝበልኩኹም ኩሉ። እዛ መጽሓፍ እዚኣ ናይ ሕጊ እያ። ኩሉ ብዛዕባ ሕጊ እዩ ዝገልጽ ማለት እዩ። ሙሉእ ትሪእዎ ኣለኹም። ያ፣ ዝኾነ ሕማም ዘለዎም፣ ናይ ርእሲ ድዩ፣ ናይ ሽኮርያ፣ ካልእ ማልእ ብዙሕ ነገራት፣ ወይ በዚ ሃንዲካፕ ዝኾኑ እዚኦም ስንኩላት ከመይ ጌርካ ስታይ ትገብሮም። ሓፈሻዊ ከምኡ እዩ፣ በቃ ከምዚ ዝገለጽኩልኩም ብሕጊ ገለ ነግር ሓፈሻዊ ማለት እዩ። ናይ ኣውቲስታ ናይ ታክሲ እንተኾንካ ክትፈልጦ ዘለካ ሕግታትን ገለን ወላ ኣብቲ ቲዮሪ ዝመጽእ ከዓኒ ብዙሕ ኣሎ ማለት እዩ። ካብዚ ኣብ ሕጊ ብዛዕባ ሕጊ ፈተና ክመጻካ ከሎ ካብዚኣ እዩ ዝመጻካ ናይ ሕጊ ላግ ብሎ፣ ሰክርሄት ከዓኒ ከምዚ ናይ ውሕስነት ማለት እዩ። ሰኪሪቲ ካብዚ መጻካ ማለት እዩ። እዚ ከዓኒ ናይ GPS ናይ ካርታ ከዓኒ ካብዚ መጻካ ማለት እዩ። ፈተናታት እዚ ጽቡቅ ጌርካ ክትፈልጦ ኣለካ ካብ መጀመርያ ክሳብ መወዳእታ። ሕብረካ እዩ፣ ሓበሬታ ኣለዎ ኩሉ ካብ መጀመርያ ክሳብ መወዳእታ። ናቱ ኣጠቃቅማ ናይቲ GPS፣ ሓንቲ ከተማ ከመይ ጌርካ ትረኽባ ወይ ንኣሽቱ ጎደናታት ኣብታ ከተማ ዘሎ ከመይ ጌርካ ትረኽቦ፣ እዛ ካርታ ትብል እዚኣ ናይ GPS ብጣዕሚ ኣገዳሲት እያ ማለት እዩ። እዚኣ ውሽጢ ኣቲኹም ክትፍትሽዋ ትኽእሉ ኢኹም። ኣገዳሲ ብዛዕባኡ ሓበሬታ ዘድልየኩም እንተኮይኑ ከዓኒ ኣብ ቀጻሊ ሓደ ቪድዮ ክሰርሓልኩም እየ ማለት እዩ። ጸገም የብሉን። ኣገዳሲ እንተኮይኑ ኣብ ኮመንት ጽሓፍለይ፣ ዝኾነ ሕቶ ርእይቶ እንተሃልይኩም ክገልጸልኩም እየ ማለት እዩ። GPS ኩሉ ከመይ ትጥቀመሉ ገለታት ሓደ ብሓደ ክገልጸልኩም ክእል እየ ማለት እዩ። ያ እዚአን ክልተ መጽሓፍቲ እየን ኣገደስቲ ማለት እዩ። ታክሲ ክንምሃር እንተደሊና እቲአን ፈለማ ከዓኒ ሰለስተ ቲዮሪ ኣሎ ክትሓልፎ ዘለካ። ብዙሕ ኣይኮነን እቲ ቲዮሪ፣ 20 ሓባ ገለ እዩ እቲ ሕቶታት። ካብኡ 15 እንተምጺኻ ትሓልፍ ማለት እዩ። ካብ ኩሉ ዝተፈላለየ እዩ። ናይ GPS፣ ናይ ካርታ፣ ናይ ገለ ሓንቲ ፈተና፣ ናይ ሕጊ ገለ ሓንቲ ፈተና፣ ሳልሰይቲ ከዓ ናይ ሰኪርሄት ናይቲ ውሕስነት ገለ ማለት እዩ። ሰለስቲአን እተን ቲዮሪ ትሓልፍ፣ ብድሕሪኡ ናይ ምዝዋር ቆጸራ ትሕዝ ማለት እዩ። ቆጸራ ሒዝካ ከዓ ናይ ምዝዋር ትሓልፍ። ብድሕሪኡ ናይ ጥዕናኻ ናይ ገለ ከዓኒ ኣብ ናይ ሓኪም ስታይ ቸክ ጌርካ ኩሉ ጥዕናኻ ብድሕሪኡ እቲ ስታይ ትገብር ማለት እዩ። ዝኽፈል ገለ መለ ከፋፊልካ እቲ ማንጃ ፍቓድካ ገዛኻ መጻካ ማለት እዩ። ሕጂ እቲ ናይ ቲዮርን ናይቲ ምዝዋርን ከዓኒ ከመይ ጌርካ ኣብ ኢንተርነት ኣቲኻ ብትራፊክ ቫርኬት ዝበሃል ዌብሳይት ኣብቲኦም ናይ ዝፍትኑ ከመይ ጌርካ ኣብኡ ቆጸራ ትሕዝ ገለ ከዓኒ ኣብ ኮምፒውተር ከርእየኩም እዩ። ሕጂ ብቐጥታ ናብኣ ከብለኩም ብኣ ክንውድእ ኢና ማለት እዩ። Let us go። ሕጂ ኣብ ኮምፒውተር ኣብ ጎግል ከመይ ጌርና ንርእዮ ክንርኢ ኢና ማለት እዩ። ብኸመይ ቆጸራ ትሕዝ ማለት እዩ። እቲ ናይ ቲዮርን እቲ ናይ ምዝዋርን ማለት እዩ። ኣብዚ ጎግል ኣቲና ትራፊክ ቫርኬት ኢልና ንጽሕፍ ማለት እዩ። ትሪኦ ኣለኹም ትራፊክ ቫርኬት ኢልና ንጽሕፍ። እዚኣ ኦኬ ንብላ። ኦኬ፣ ኦኬ ምስ በልናዮ ኣብዚ ሎጋ ኢን ንብል ማለት እዩ። እዚ ንኣቱ። ኦኬ፣ ኣብዚ ሎጋ ኢን ምስ በልናዮ ትራፊክ ቫርኬት ዝብል ኣብዚ ትሪእዎ ዘለኹም ኣብዚ ታሕቲ ቦካ ሾርኩርትስ ፕሩቭ ዝብል ኣሎ። ኣብዚ ትሪእዎ ኣለኹም ነዚ ጥቡቕ ነብሎ። ሽዑ እቲ ቁጽርታት ናእቲና እቲ ናይ ቁጽሪ እቲ ናይ ID ካርድ ናምበር ማለት እዩ። ናህና ስታይ እቲና ኣብዚኣ ቦካ ፕሩቭ ትብል ዘላ ኣብዚኣ ጠዊቕና ንእቱ ማለት እዩ። ኦኬ፣ ኣብዚኣ እቲና ብድሕሪኡ ኣብዚኣ ምስ ኣተና እቲ ማንጃ ፍቓዳት ኩሉ ዝመጽእ ኣሎ ማለት እዩ። ትሪእዎ ኣለኹም ሙሉእ እቲ ዘድልየና ዘሎ ኣብዚ መጽእ ኣሎ። ሕጂ ብዙ ቀዳማይ ትሪእዎ ኣለኹም ሞተር ሳይክል ብለና ኣሎ። ኣብዚ ታሕቲ ላስት ቢል በጣሕ ማለት እዩ። ናይ እዚ ማንጃ ፍቓድ C፣ C1፣ C ገለ። ኣብዚ ከዓ ሞፔድ፣ እዚአን ኖርማል ሞተር ሳይክል፣ ልዕሊ ሞተር ሳይክል ዘለዋ ማለት እዩ። እዚአን ሞፔድ ሞተር ሳይክል ከዓ ኣብዚ ብዓይነቱ ማለት እዩ። ሓፈሻዊ ኣብዚ A1፣ A2 ገለ A ዝብል ኣሎ ማለት እዩ። በብናቱ። እዚ ከዓ ፐርሰን ቢል ናይ ግሊ ማኪና ማለት እዩ። እንዳቐጸለ ይኸይድ ማለት እዩ። በዚ ወርድ ናይ ባስ ከዓ ነናቱ ኣለዎ። እዚ D፣ D1፣ D1 E ገለ እንዳበለ ይኸይድ። ኣብ ታሕቲ ትራክተር ኣሎ። ኣብዚ ከዓኒ ኢርከስ ትራፊክ ቲልስቶን፣ እዚ ናይ ሞያ መካይን ማለት እዩ። እዚ ከዓኒ እቲ ሞያ ግቡእ ቀሲንካ ስታይ ትወስዶ ማንጃ ፍቓድ ማለት እዩ። ሕጂ እዚ ኣውቶቡስ ይብል ኣሎ፣ ባስ፣ ላስት ቢል፣ ታክሲ፣ ኢርከስ ፈራረ፣ እዚ ከዓኒ ባስ፣ ላስት ቢል፣ ፈራረ፣ ታክሲ ገለ ብላ ኣሎ። ሕጂ እቲኣ ንዓና ተድልየና ሕጂ እዚኣ፣ እዚኣ ታክሲ ሪእዋ ኣለኹም። እዚኣ ታክሲ ፈራረ ሌጊትማሾን ዝብል ዘላ እዚኣ ተድልየና ንዓና፣ እዚኣ ጥውቓ ማለት እዩ። ኦኬ፣ እዚኣ ምስ ጠወቕናያ ኣብዚ ኣምፂሃልና ኣላ። Taxiförarlegitimation ይብለና ኣሎ ኣብዚ። ኣብኡ እንተጠዊቕና ትርእይዎ ኣለኹም ክንቅይሮ ንኽእል ኢና ናብ ካልእ፣ ማለት ካልእ እንተደሊና ናይ በጣሕ C1 ወይ ናይ ባስ፣ ብዙሕ ስታያት እዩ ዘሎ። ብዝኾነ ግን እዛ ንሕና ተድልየና ዘላ እዚኣ እያ። Taxiförarlegitimation ትብል ዘላ እዚኣ ትሪእዋ ኣለኹም። እዚኣ ጥውቕ ነብል። ኣብዚኣ ምስ ጠወቕና ሽዑ እቲ körprov ናይ ምዝዋር ናይ teori ገለ ዝብል ኣብዚ መፅእ። ናተይ ዘይብለን du har redan valt behörighet። ሕጂ እዚ ናተይ እዚ ናይ ታክሲ ኦረዲ ፍቓድ ስለ ዘለካ ኣየርእን እዩ ይብላ ኣሎ ናተይ ማለት እዩ። ናይ ታክሲ ስለ ዘለኒ ሕጂ ኣነ ኣብዚ ኣየርእን ዘሎ ማለት እዩ። Du har redan valt behörighet። ኦረዲ ኣለካ እቲ ማንጃ ፍቓድ ይብለኒ ኣሎ ማለት እዩ። ንስኹም ግን ኣብዚ ኣቲኹም እቲ ናይ ምዝዋርን ናይ ቲዮርን ኣብዚ ክስታይ ክትገብርዎ ትኽእሉ ማለት እዩ። ጥቡቕ ምስ ኣበልኩሞ ኣብዚ ጎድኑ እዚ ይመፅእ እዩ ስታይ እንተኾይኑ ማለት እዩ። ኤግዛምፕል ከርእየኩም ኣብነት ናይ ካልእ ስታይ ማለት እዩ። ናይ ካልእ ኣነ ዘይብለይ ማንጃ ፍቓድ ማለት እዩ። ኣብ ጠዊቕና ክንርኢ ኢና ነቲ ካልእ ኣብነት ክኾነና። ኦኬ፣ ሕጂ እስኪ እዚ ንኺድ፣ ንኣብነት ንበል DE buss en tung släp፣ እዚአን ኣውቶቡስ ስታይ DE ተጎታቲ ዘለወን tung ገለ ብል ኣሎ። ይዝውር እየ ከምኡ፣ ግን እቲ ማንጃ ፍቓድ ኣብዚ የብለይ ማለት እዩ። ኦኬ፣ ንኺድ። ድሓን ቸክ ንግበራ። ኦኬ፣ ሕጂ ሪኢኹም እዚኣ መፅያ ኣላ ኣብዚ። DE buss med tung ትብለኒ ኣሎ። ሕጂ välja alternativ ይብለኒ ኣሎ። ኦኬ፣ ሕጂ ሪኢኹም ኣለኹም መፅዩ ማለት እዩ። ሓፈሻዊ እቲ ሲስተም ሓደ ዓይነት ይኾን ማለት እዩ። Kunskapsprov እዚ ቲዮሪ ማለት እዩ። Körprov እዚ ከዓኒ ናይ ምዝዋር ፈተና ማለት እዩ። ኦኬ፣ ናይ ምዝዋር ተደሊኻ ኣብዚኣ körprov ትብላ ማለት እዩ። ሽዑ እዚ ኣበይ ናይ ከተማ ኢኻ ትዝውር ከኣ እዚ ትጥውቕ ማለት እዩ። Var vill du göra provet? ኣበይ ከተማ ኢኻ ትገብር ትደሊ? ከተማታት ሕጂ እዚ ኣሎ ማለት እዩ። ንበል ሕጂ እዚ ከተማ ናይ ሽወደን እዩ ትሪኦ ዘሎ። ቡደን ንበላ ድሓን። ቡደን እንተኢልናያ እቲ ዘሎ ነፃ ግዜ ኣብዚ የርእየና ማለት እዩ። ትሪእዎ ኣለኹም። ሕጂ እዚ ቡደን ይነግረና ኣሎ። ወርሒ 7 ዕለት 27 2022 ሰዓት 14:30 körprov ይብለና ኣሎ። ዋጋ ከዓ 1650 ክሮነር ይብለና ኣሎ። ሕጂ ነዚኣ እንተደሊናያ ኣብዚኣ välja ትብል ዘላ ኣብዚኣ ንጥወቕ ማለት እዩ። ካልእ ክስታይ ክንርኢ እንተደሊና ከዓ hämta fler ይብል ኣሎ። ኣብዚ ኩሉ እቲ ዘሎ ክስታያት ግዜ ኣርእየኒ ማለት እዩ። ኣብዚ ጥወቕ ተብሎ ብዙሕ ግዜታት ኣሎ ማለት እዩ። ኣለኹም ከምዚ ጌርካ ግዜ መሪፅካ ኣብቲ ዝጥዕመካ ግዜ ስታይ ቦታ ትሕዝ ማለት እዩ። ሓፈሻዊ ግን ከም ቲፕስ ክህበኩም ኩሉ ግዜ ናይ ምዝዋር ግዜ ክትሕዝ ከለኻ ኣብ ሰዓት 10 ክሳብ ሰዓት 11 ዘሎ ወይ ካብ ሰዓት 9 ክሳብ 10፣ 11ን ፈረቓን ክሳብ ሰዓት 11 ዘሎ ትራፊክ የለን ብዙሕ፣ ኖርማል እዩ፣ ተረጋጊእኻ ዝዝውር፣ ዋላ ሓንቲ ዘሸግረካ የለን ማለት እዩ። ሰዓታት ኣብ ግምት ክትእትውዎ ኣለኩም ኩሉ ግዜ ክትሕዙ ከለኹም። ከም ሰዓት 8 ገለ እንተሒዝኩም፣ ሕጂ ሰዓት 8 መዓት ትራፊክ እዩ፣ መዓት ስታይ እዩ ማለት እዩ። ብዝተኻእለ እቲ ናይ ቆጸራ ትሕዝሉ ናይ ምዝዋር ገለ ግዜ ክትመርጹ ኣለኩም ማለት እዩ። ያ፣ ኣብ ናይ ሰዓት 8 ናይ ንግሆ ወይ ከምዚ ናይ ምሸት ሰብ ካብ ስራሕ ዝምለሰሉ ሰዓት 4 ናይ ምሸት፣ ሰዓት 5 ገለ ክትሕዝ የብልካን። ኣብ ከምኡ እንተሒዝካ መዓት ስታይ እዩ ዘሎ፣ ትራፊክ፣ ብዙሕ ጻዕቂ ትራፊክን ገለን ስለ ዘሎ እቲ ስትረስ ቁሩብ ስታይ ይገብረልካ እዩ ማለት እዩ። ምስቲ ዘሎ ጻዕቅን ገለን፣ ገለ ኣለዉ ጌጋ ዝገብሩ፣ ዋላ ንስኻ ጽቡቕ እንዳዘወርካ ገለ ጌጋ ዝገብሩ ኣለዉ፣ ንዓኻ ስታይ ዝገብሩ። ጽቡቕ ዘይዝውሩ ኣለዉ፣ ዋላ ናይ ቀደም ኣውቲስታታት ጸገም ዘለዎም ኣለዉ ኣብ ትራፊክ ብዙሕ ስታያት። ሓፈሻዊ ከምኡ ናይ ንግሆን ናይ ምሸትን እንተዘይገበርኩም ይምከር ማለት እዩ። ያ፣ ብዝተረፈ ከምዚ ዝመስል ማለት እዩ። ያ። ኦኬ። ሪኢኹም ኣለኹም ማለት እዩ እዚኣ ሓበሬታ። ኦኬ፣ እምበኣር ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ ትምህርቲ ነዛ ዝረኣኹማ ትመስል ማለት እዩ። ቁሩብ ጠቓሚ ትምህርቲ ረኺብኩም ክትኮኑ ተስፋ ይገብር። ዝኾነ ሕቶ ርእይቶ እንተሃልዩኩም ኣብ ታሕቲ ኮመንት ኣቐምጡለይ። ዝኾነ ንቐጻሊ ክትመሃርዎ ትደልዩ ወይ ሕቶ ገለ እንተሃልዩ ኣብኡ ኣቐምጡለይ። ብዝተረፈ ኣይትሕመቑ። ዓድና እንታይ ሞያ ሒዝና ክንምለስ ኣለና ኢልና ክንሓስብ ኣለና ኩሉ ግዜ። ያ ወፃኢ ነርካሲ ከምዚ ናይ ገርጊሽ 50 ዓመት ኣብ ስደት ኣይ ገንዘብ ኣይ ሞያ ገለ ከይንኸውን፣ እቲ መሬት ምውግሑ ይተርፎን እዩ። ዓድና ክንምለስ ኢና። ኩሉ ግዜ ተስፋታት፣ ብዙሕ ተስፋታት ክህልወና ኣለዎ። ሞያ ግን ክንሕዝ ኣለና ማለት እዩ። ዝኾነ ብፍላይ እዚ ናይ ታክሲ ናይ ገለ እዚ ኖርማል ነገር እዩ። ብዙሕ ክነካብዶ የብልናን። ክንፅዕረሉ ጥራይ ኣለና። ቁሩብ ስኒ ንኸስ ኣቢልና፣ ገንዘብ ቁሩብ ኣውፅእ ኣቢልና ክንሕዞ ክንክእል ኣለና። ኩሉ ግዜ ፃዕሪ ኩሉ ማለት እዩ። ተፃዒርና ክንዕወተሉ ኢና። ያ ከምዚ እንዳበልኩ ሎማዓንቲ እዚ መደበይ ክውድእ ማለት እዩ። ሓውኹም ሲሞን እየ ምሳኹም ዝፀናሕኩ። ኣብ ቀፃሊ ብኻልእ ጠቓሚ ትምህርቲ ክሳብ ዝመፃኩም ኣብ ዘለኹሞ ሰላም። ቻው።